ዝኸበርኩም ሰማዕትና፣ ሕጂ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣብ ዓሰብ ኣገልግሎት ቀረብ ማይ ንምስፋሕ ይስራሕ ኣሎ። ኣብ ንኡስ ዞባ መንደፈራ ኣድማዒ ንጥፈታት ምዕቃብ ማይን ሓመድን ይሰላሰል ኣሎ። ሓይሊ ባሕሪ ሩስያ ልዕሊ ፍጥነት ድምጺ ዝውንጭፍ ኣጽዋር ክዓጥቕ ምዃኑ ፕረዚደንት ፑቲን ገሊጹ። ኣብ ሞንጎልያ ዋናኣ ንምርካብ ልዕሊ 100 ኪሎ ሜተር ዝተጓዕዘት ገመል ኣቓልቦ ማዕከናት ዜና ስሒባ። ኣቕራቢ ዜና ዮናስ ኣብርሃም፣ ዝርዝራት ይቕጽል። ኣብ ከተማ ዓሰብ ኣብ ኣገልግሎት ቀረብ ማይ ዝጸንሐ ጸገማት ንምፍታሕን ነቲ ኣገልግሎት ንምስፋሕን ብምብራቓዊ ግንባር መኸተ ዓቢ ስራሕ ይሳለጥ ከም ዘሎ ሓላፊ መስመር ማይ ከተማ ዓሰብ ኣቶ ሰሎሞን ሃይለስላሴ ገሊጹ። ንሱ ንኤሪና ኣብ ዝሃቦ ሓበሬታ፣ ዝጸንሐ ጸገም ብምልላይ ዘላቒ ፍታሕ ንምርካብ ብዝዕመም ዘሎ ስራሕ፣ ካብ ቀንዲ ምንጪ ማይ ከተማ ዓሰብ ዝኾና ዒላታት ሓርሲለ ክሳብ ከተማ ዓሰብ ኣብ ዝዝርጋሕ መስመራት መጽናዕቲ ከም ዝተኻየደ፣ ብኡ መሰረት ድማ እቲ መደብ ክትግበር ከም ዝተጀመረ ሓቢሩ። እቲ ብምውህሃድ ህዝብን ኣባላት ሓይልታት ምክልኻልን ብደገፍ ማሽነሪ ዝዕመም ዘሎ ስራሕ፣ ዝኣረገ ሻምብቆታት ብሓድሽ ምትካእን ኣብ ዒላታት ዝጸንሐ ጸገም ምፍታሕን የጠቓልል። ሓላፊ ኣገልግሎት ማይ ከተማ ዓሰብ ኣቶ ይርጋኣለም ገብረሚካኤል ብወገኑ፣ ኣብቲ ካብ ዓሰብ 15 ኪሎ ሜትር ርሒቑ ዝርከብ ቀንዲ ምንጪ ማይን መስመራትን ኣድማዒ ዕዮ ይሰላሰል ከም ዘሎ፣ ክሳብ ምሉእ ብምሉእ ተዛዚሙ ዳግም ኣገልግሎት ዝህብ ድማ፣ ሕጽረት ማይ ከየጋጥም ቦጣት ተመዲበን ይዕደላ ከም ዘለዋ ሓቢሩ። ብዘይካዚ ኣወሃሃዲ ምብራቓዊ ግንባር መኸተ ብሪጋዴር ጀነራል ተኽለ ክፍላይ ንገስጋስ ናይቲ ስራሕ ኣብ ዝተዓዘበሉ፣ ኩለን ኣካላት መንግስትን ግንባርን ብዓቕሚ ሰብን ንዋትን ንዘርእዮ ዘለዋ ምድግጋፍ ሞጒሱን ብዝሓየለ ክቕጽል ኣዘኻኺሩን። ኣብ ንኡስ ዞባ መንደፈራ ነበርቲ ምምሕዳራት ከባቢ ዓዲ ሓረ፣ ሓድሽ ዓዲ፣ ዓዲ ባርን ዓዲ ወግርን ኣድማዒ ንጥፈታት ምዕቃብ ማይን ሓመድን የሰላስሉ ኣለዉ። ኣብ ምምሕዳር እቲ ንኡስ ዞባ ሓላፊ ቁጠባዊ ልምዓት ኣቶ ማእከለ ተስፋሚካኤል ንኤሪና ኣብ ዝሃቦ ሓበሬታ፣ ዕላማ እቲ ወፈራ ሓደጋታት ውሕጅ ንምክልኻልን ብውሕጅ ዝተባሕጎገ መሬት ንምፍዋስን ምዃኑ ገሊጹ። ነቲ ስራሕ ዝከታተል ዘሎ ኣብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ መንደፈራ ክኢላ ምዕቃብ ማይን ሓመድን ኣቶ መኮነን ፍስሃየ ብግድኡ፣ ተቐማጦ ከተማ መንደፈራን ሓረስቶት ንኡስ ዞባን ብዘሰላስልዎ ዘለዉ ዕማም፣ 15 ሄክታር ቅናታዊ ዛላ፣ 19 ሄክታር ዛላ ብእምንን ሓመድን፣ 584 ሜተር ኪዩብ ከትሪ፣ 6 ሜትሪክ ቶን ድማ ብከትሪ ብጋብዮን ክስራሕ እንከሎ፣ ብርክት ዝበለ ኣግራብ ይትከል ከም ዘሎ ሓቢሩ። ተሳተፍቲ ማእቶት ኣብ ዝሃብዎ ርእይቶ፣ ዝሰርሕዎ ዘለዉ ንጥፈታት ምዕቃብ ማይን ሓመድን ኣብ ምፍዋስ ማይ ኩዖታትን ምርጋእ መሬትን ዘለዎ ኣስተዋጽኦ ርዱእ ስለ ዝኾነ፣ ነቲ መደብ ንምዕዋት ኣበርቲዖም ከም ዝሰርሑ ኣረጋጊጾም። ኣብ ሸውዓተ ዓድታት ንኡስ ዞባ ገልዓሎ ኮም ዝመርሖ ከባብያዊ ጽሬት ብምትእትታው ተመሓላለፍቲ ሕማማት ንምክልኻል ዝተሰላሰለ ንጥፈታት ዘዕግብ ውጽኢት ተረኺቡ። ነበርቲ ንኤሪና ኣብ ዝሃቦ ሓበሬታ፣ ተረኺቡ ዘሎ ውጽኢት ፍረ ናይቲ ብቐጻሊ ዝካየድ ጥዕናዊ ጎስጓሳትን ኣስተምህሮታታን ምዃኑ ብምጥቃስ፣ ብሰፊሑ ክቕጽል ኣዘኻኺሮም። ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ብወገኑ፣ ምውሓስ ጥዕና ዜጋታት ካብ ቀዳምነታት መደባት ልምዓት ምዃኑ ጠቒሱ፣ ኮም ዘማእከለ ኩለ መዳያዊ ጽሬት ኣብ ምውሓስ ጥዕና ሕብረተሰብ ወሳኒ ስለ ዝኾነ፣ ቀጻልነቱ ንኽወሓስ ብዕቱብ ከም ዝስራሕ ኣረጋጊጹ። ሓላፊ ጨንፈር ሚኒስትሪ ጥዕና ኣብቲ ንኡስ ዞባ ነርስ ማሕሙድ ኣሕመድ ድማ፣ እቲ ተመዝጊቡ ዘሎ ውጽኢት ከዛኒ ስለ ዘይግባእ፣ ብውህደት ነበርትን ምክትታል ዝምልከቶም ኣካላትን ብዝለዓለ ክድፋኣሉ ምዃኑ ኣነጺሩ። ፕረዚደንት ቭላድሚር ፑቲን፣ ሓይሊ ባሕሪ ሃገሩ ልዕሊ ፍጥነት ድምጺ ክውንጭፍ ዝኽእል ኣጽዋር ክዓጥቕ ምዃኑ ኣፍሊጡ። ፕረዚደንት ፑቲን ብምኽንያት መበል 327 ምምስራት ሓይሊ ባሕሪ ሩስያ፣ ትማሊ ሰንበት 26 ሓምለ ኣብ ከተማ ሴንት ፒተርስበርግ ኣብ ዝተኻየደ ዓመታዊ ምርኢት ኣብ ዝሃቦ መግለጺ፣ እቲ ኣሃዱ ኣብ መዓሙቕ ባሕሪ ዝንቀሳቐስ ኒውክሌር ክዋደደለን ዝኽእል ሰብ ኣልቦ ነፈርቲ ንምውናን ይስራሕ ከም ዘሎ ገሊጹ። ዕላማ እቲ መደብ ዓቕሚ ሓይሊ ባሕሪ ሩስያ ንምድንፋዕ ምዃኑ ዝገለጸ ፕረዚደንት ፑቲን፣ ሃገሩ ምስ ዝኾነት ሃገር ኣብ ውድድር ሸመተን ምምዕባልን ኣጽዋር ክትኣቱ ድሌት ከም ዘይብላ ኣፍሊጡ። እቲ ወጺኡ ዘሎ መደብ ሓይሊ ባሕሪ ሩስያ ኣብ ምሕያል ልዑል ተራ ከም ዝህልዎ ኣዘዝቲ ናይቲ ኣሃዱ ገሊጾም። ኣብዚ ናይዚ ዓመት ምርኢት ሓይሊ ባሕሪ 46 መራኽብ፣ 41 ነፈርቲ ውግእን ልዕሊ 4000 ኣባላት ሰራዊትን ሩስያ ከም እተሳተፉ ተፈሊጡ ኣሎ። ቻይና ብውሽጣዊ ዓቕሚ ዘማዕበለታ ናይ ፈለማ ኣብ ማይን ኣየርን እትንቀሳቐስ ዓባይ ነፋሪት ንፈተና ኣቕሪባ። እዛ AG600 ዝተሰምየት ነፋሪት ትማሊ ሰንበት 26 ሓምለ ንልዕሊ 30 ደቓይቕ ዝጸንሐ ዕዉት ፈተነ ከም ዘካየደት ሰብ መዚ ሲቪል ኣቪዬሽን እታ ሃገር ገሊጾም። ምምዕባል ናይዛ ነፋሪት ቻይና ፍርያት ነፈርቲ በጺሓቶ ንዘላ ደረጃ ዘርኢ ምዃኑ ይግለጽ። ሰብ መዚ ቻይና ሃገሮም ነዚ ተበግሶ እዚ ዝያዳ ንምምዕባል ብዕቱብ ትሰርሕ ከም ዘላ ሓቢሮም። ኣብ መወዳእታ ተወሳኺ ዜና። ኣብ ሞንጎልያ ዋናኣ ንምርካብ ንበይና ልዕሊ 100 ኪሎ ሜተር ዝተጓዕዘት ገመል ኣቓልቦ ማዕከናት ዜና ስሒባ። እዛ 20 ዓመት ዝዕድሚኣ ገመል ዝሓለፈ ዓመት ናብ ካልእ ሰብ ድሕሪ ምሻጣ እያ ነዚ ንልቢ ዋናኣ ዝተንከፈ ሰሙን ዝወሰደ በዳሂ ጉዕዞ ኣካይዳ። በቲ ፍጻሜ ዝተገረመ ናይ ፈለማ ዋናኣ ደጊሙ ክዕድጋ ከም ዝተሰማምዐ፣ ንኽብራ ክብል ድማ ኣብ ዝኾነ ይኹን ኣገልግሎት ከም ዘየንጥፋ ሓቢሩ። እዛ ናብ ዋናኣ ክሳብ ክንደይ ፍቕሪ ከም ዘለዋ ብተግባር ዘርኣየት ገመል ኣብ ማሕበራዊ መራኸቢታት ልዑል ሸፈነ ረኺባ ኣላ። ከምዚ ዓይነት ፍጻሜ ሳሕቲ ኣብ ውሑዳት እንስሳታት ጥራይ ከም ዘጋጥም ክኢላታት ይገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ። ኣብ ዓሰብ ኣገልግሎት ቀረብ ማይ ንምስፋሕ ይስራሕ ኣሎ። ኣብ ንኡስ ዞባ መንደፈራ ኣድማዒ ንጥፈታት ምዕቃብ ማይን ሓመድን ይሰላሰል ኣሎ። ሓይሊ ባሕሪ ሩስያ ልዕሊ ፍጥነት ድምጺ ዝውንጨፍ ኣጽዋር ክዓጥቕ ምዃኑ ፕረዚደንት ቭላድሚር ፑቲን ገሊጹ። ኣብ ሞንጎልያ ዋናኣ ንምርካብ ልዕሊ 100 ኪሎ ሜተር ዝተጓዕዘት ገመል ኣቓልቦ ማዕከናት ዜና ስሒባ። ዜና ኣብዚ ይፍጸም።